ከመይ ተምስዩ ዝኸበርኩም ተዓዘብትና፣ ንሎሚ ቀዳም ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና ይስዕብ። ጨፈር ሚኒስትሪ ጥዕና ዞባ ዓንሰባ ኣብ ምምዕባል ትካላት ጥዕናን ዓቕሚ ሰብን ውጽኢታዊ ስራሕ ዓሚሙ። ዞባ ዓንሰባ ኣብ ምሕደራ ንብረትን ገንዘብን ዘተኮረ ስልጠና ወዲቡ። ኣብ ዓዲ ዃላ ኣብ ጠንቂ ሕማማት ዓይኒ ኣስተምህሮ ተዋሂቡ። ፍልስጤም ምስ ኣሜሪካን እስራኤልን ዝጸንሓ ዲፕሎማስያዊ ዝምድና ወንዚፋቶ። ፈረንሳ ናብ ዞባ ማእከላይ ምብራቕ ዝለኣኸቶ ኣሃዱ ሓይሊ ባሕሪ ተቓውሞ ይገጥሞ ኣሎ። ማሊ ሰራዊታ ብ50 ሚእታዊት ክብ ክተብሎ መደብ ከም ዘለዋ ሓቢራ። ምዝርጋሕን ምስፋሕን ትካላት ጥዕናን ምምዕባል ሞያዊ ዓቕሚ ሰብን ብዝሓየለ ይስርሓሉ ከም ዘሎ ጸብጻባት ሚኒስትሪ ጥዕና የነጽሩ። ጨንፈር ሚኒስትሪ ጥዕና ዞባ ዓንሰባ ብ29ን 30ን ጥሪ ዝገበሮ ርክብ ድማ ኣብዚ መዳይ እዚ ንዝተገብረ ወፍሪ ዝግምግም እዩ ነይሩ። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ዜናዊ ጸብጻብ ሚኪኤል ሓድጉ ከቕርቦ እዩ። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ 2019 ኣብ ምስፋሕ ትካላት ጥዕና፣ ምምላእ መሰረታዊ ጠለባተንን ምምላእ ዓቕሚ ሰብን ዝገብሮ ወፍሪ፣ ኣብ ምሉእነት ዝህቦ ኣገልግሎትን ምውሓስ ጥዕና ሕብረተሰብን ውጽኢታዊ ምንባሩ ገምጊሙ። ብ29ን 30ን ጥሪ ኣብ ዝተኻየደ ርክብ፣ ሓላፊ እቲ ጨንፈር ዶክተር ከሰተብርሃን ሰሎሞን ኣብ ሆስፒታል ከረን ናይ መውለዳንን ዕሸላትን ሆስፒታል ከም ተሃንጸ፣ ኣብ ቀርጸትን እደርባን ሓደስቲ ትካላት ጥዕና ተሃኒጸን ኣገልግሎት ንምሃብ ኣብ ምቅርራብ ከም ዝርከባ፣ 216 ሓደስቲ ሞያውያን ብምምዳቦም ድማ ዝነበረ ሃጓፋት ከም እተማልኣ ኣረዲኡ። እቲ ብዝሒ ናይ ኣባላት ኣብዚ ግዜ እዚ ኣብ ጽቡቕ ኩነታት፣ እዚ ከኣ ነቲ ጽፈት ናይ ስራሕ ናይ ብሓቂ ሓጊዝዎ። ካልእ ከኣኒ፣ ኣብዚ ዓመት እዚ ተወዲኣ ሕጂ ኣብ ምጅማር ሓንቲ እድርባ ትበሃል መደበር ጥዕና ኣላ። ቀርጸት እውን ኩሉ ተወዲኣ ኣብዚ ሓጺር ግዜ ክትጅመር እያ። ክልተ። ሳልሳይ ከኣኒ እቲ ኣብ ሆስፒታል ከረን ዓብዪ ከም ሆስፒታል ናይ ዕሸልን ናይ መዋልድን፣ እዚ እውን ዓብዪ ሆስፒታል እዩ። እሱ እውን ኣብዚ ክልተ ሰለስተ ወርሒ ክውዳእ እዩ። ስለዚ እዚኣቶም ሰለስተ እዚኣተን ንዓና ነቲ ኣገልግሎት ንቦ ብዝበለጸ ከም ዘስፍሖ ኣብቲ ዓይነታዊ ናይ ኣሰራርሓ እውን ዓብዪ እጃም ከም ዘለዎ ምንም ዘጠራጥር ነገራት ክሳያት የለን። ኣብተን ካብ ትካላት ጥዕና ራሕቂ ዘለወን መዓልድን በግሳን ንኡስ ዞባ ዓድተክሌዛን ከምኡ እውን መዝረት ንኡስ ዞባ ሃበሮ ኣጋር ሓኻይም ሰልጢኖም ከም እተመደቡ ዝጠቐሰ ዶክተር ከሰተብርሃን፣ ክትትል ቅድሚ ሕርሲ ብ4 ሚእታዊት ከም ዝዓበየ፣ ክታበት ሕማማት ኣንቅጽን ኒፍዮን ድማ ብልዑል ተሳትፎ ህዝብን መሻርኽቲ ኣካላትን ልዕሊ ውጥን ከም እተዓመ ብምሕባር፣ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ምስ ናይ ዝሓለፈ ዓመታት ተመሳሳሊ ብምዃኑ ዝያዳ ስራሕ ከም ዘድሊ ኣገንዚቡ። ኣብቲ ዞባ መልከፍቲ ሕማም ዓሶ ካብቲ ናይ 2018 ብ20 ሚእታዊት ከም ዝነከየን ብሕማም ዓሶ ዘጋጠመ ሞት ከም ዘይነበረን ዘረጋገጸ ዶክተር ከሰተብርሃን፣ 213 ዓድታት ከም ዝመርሖ ሓባራዊ ጽሬት ከም ዘተኣታተዋ፣ 68 ዓድታት ኣብ መስርሕ ከም ዝርከባ፣ ዝተረፋ 38 ዓድታት ድማ ንኸተኣታትዋ ይስርሓሉ ከም ዘሎ ኣብሪሁ። ብዘይካዚ ን1015 ዜጋታት ብውሽጣዊ ዓቕምን ምትሕብባር መሻርኽትን መጥባሕቲ ሓበላ ዓይኒ ከም እተኻየደሎም ኣብቲ ጸብጻብ ተነጺሩ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዐቶ ቃል፣ ኣብ መዳይ ጥዕና ዝምዝገብ ዘሎ ለውጢ ሳላ ዕዙዝ ተሳትፎ ሕብረተሰብ፣ መሻርኽቲ ኣካላትን ሞያውያን ጥዕናን ምዃኑ ብምጥቃስ፣ ኣብ ምክልኻል ዓሶ፣ ምውሓስ ኣከባብያዊ ጥዕና፣ ምዝርጋሕን ምስፋሕን ትካላት ጥዕናን ምምዕባል ሞያዊ ዓቕሚ ሰብን ብዝሓየለ ይስራሕ ከም ዘሎ ኣብሪሃ። ቲቢ፣ ዓሶ፣ ካልኦት ናይ ሄፓታይትስን ካልእን ኣሎና። ከምኡ እውን እዚ ኔግሌክትድ ዲዚዝስ ዝበሃል ኣሎ። ከምቲ ኣቐዲመ ዝበልኮ ነዚኢታት እውን ብዝለዓለ ይስርሓሉ ኣሎ። እቲ ናይ ኤችኣይቪ ናይ ካልእን ኣዝዩ ለጠቕታ እንዳርኣየ እዩ ዝኸይድ ዘሎ። ናይ ቲቢ እውን ከምኡ፣ ናይ ዓሶ ከምኡ። እዚኢታት ክበሃል ከሎ ግን ጠፊኡ ስለ ደይኮነ ስጋብ ኣብ መወዳእታ ነብጽሖ ዝያዳ ክንሰርሓሉ ከም ዘለና። እዚ ከምዚ ኢሉ እንከሎ፣ ምምሕዳር ዞባ ዓንሰባ ን60 ኣባላቱ ኣብ ምሕደራ ዓቕሚ ሰብን ንብረትን ኣብ ዝጥቀሙ ዕድጊ ዘተኮረ ስልጠና ወዲቡ። ኣብቲ ልዕሊ 10 መዓልታት ዝወሰደ ስልጠና፣ ኩለን ንኡሳን ዞባታትን ማእከላይ ቤት ጽሕፈት ምምሕዳር ዞባን ዝተወከሉ ሓለፍቲ ምምሕዳር ፋይናንስን፣ ከምኡውን ሓለፍቲ ሕሳብ፣ ተሓዝቲ ገንዘብ፣ ኣካየድቲ ሓፈሻዊ ኣገልግሎትን ምምሕዳር ዓቕሚ ሰብን ተሳቲፎም። 30 ጥሪ ኣብ ዝተኻየደ መዛዘሚ ስነ ስርዓት፣ ዋና ዳይረክተር ምምሕዳር ፋይናንስን ዞባ ዓንሰባ ኣቶ ክብሮም ምርኣዮ፣ ዕላማ እቲ ብውሽጢ ዓቕሚ ዞባ ዝተዋህበ ስልጠና፣ ስሉጥን ብቑዕን ኣገልግሎት ንምሃብ ኮይኑ፣ ስርሒታት ሚኒስትሪ ፋይናንስ፣ ኦዲትን ምሕደራ ግዜን ዘጠቓለለ ምንባሩ ሓቢሮም። ሰልጠንቲ ብግደኦም፣ እቲ ስልጠና ከጋጥም ዝጸንሐ ጸገማት ንምእላይን ምፍታሕን ሓጋዚ ምዃኑ ገሊጾም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ሰልጠንቲ ተጣጢሑሎም ንዘሎ ባይታ ብግቡእ ተጠቒሞም ዝያዳ ኣድማዒ ዕማም ብተወፋይነት ክነጥፉ ኣተሓሳሲቡ። ኣብ ከተማ ዓዲ ዃላ ኣብ ጠንቂ ሕማማት ዓይንን ንምክልኻሉ ክግበር ዘለዎን ዝምልከት ሰፊሕ ኣስተምህሮ ንመንእሰያት ሰራሕተኛታት ተዋሂቡ። ኣብቲ ብክኢላ ሕክምና ዓይኒ መንእሰይ ካሕሳይ ተመስገን ዝተዋህበ ኣስተምህሮ፣ ኣብ ሕማም ትራኮማን ኣገባባት ምክልኻሉን ፍወስኡን፣ ከምኡውን ንባህላዊ ፍወሳን ሳዕቤናቱን ዘተኮረ መብርሂ ቀሪቡ። መንእሰይ ካሕሳይ ኣስዒቡ፣ ኣብ ሆስፒታል ዓዲ ዃላ መመርመራታት ዓይኒ ከም ዝካየድን መድሃኒትን መነጽርን ከም ዝወሃብን ብምጥቃስ፣ ብሓፈሻ ሕብረተሰብ፣ ብፍላይ ድማ መንእሰያት፣ ባህላዊ ፍወሳ ከወግዱ ኣተሓሳሲቦም። ተሳተፍቲ ብወገኖም፣ ከምዚ ዓይነት ኣስተምህሮታትን ጎስጓሳትን ኣብ ኩለን ምምሕዳራት ከባቢ ብዝሓየለ ክቕጽል ተላብዮም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ርእሰ ምምሕዳር ፍልስጤም ምስ ኣሜሪካን እስራኤልን ዝጸንሖ ዲፕሎማስያዊ ዝምድና ከም ዘወንዘፎ ሎሚ 1 ለካቲት ብወግዒ ኣፍሊጡ። ፕረዚደንት ማሕሙድ ዓባስ ኣብ ዝሃቦ መግለጺ፣ ምምሕዳር ፕረዚደንት ዶናልድ ትራምፕ ዘውጽኦ ሓድሽ ውጥን ሰላም ማእከላይ ምብራቕ ንእስራኤል ዘርብሕ፣ ንፍልስጤም ድማ ብኣንጻሩ ዝሃሲ ምዃኑ ብምሕባር፣ ሃገሩ ምስ ክልቲኤን ሃገራት ዝጸንሓ ዝምድና ከተወንዝፎ ከም ዝወሰነት ኣነጺሩ። ምምሕዳር ፕረዚደንት ትራምፕ ከተማ ኢየሩሳሌም ዘይትምቀል ኣካል እስራኤል ምዃና ዝገልጽ ዘውጽኦ ሓድሽ ንድፈ እማመ ሰላም ማእከላይ ምብራቕ፣ ካብ መንግስታትን ሃገራትን ዞባ ማእከላይ ምብራቕ ከይተረፈ ተቃውሞ ገጢምዎ እዩ። እቲ ንድፈ እማመ ምዕራባዊ ገማግም፣ ሕሉም ዮርዳኖስን መላእ ከተማ ኢየሩሳሌምን ኣካል እስራኤል ዝገብር እዩ። እቲ ውጥን ኣብ መንጎ እስራኤልን ፍልስጤምን ንዝጸንሐ ዘይምቅዳው መሊሱ ዘጋድድ ምዃኑ ተንተንቲ ይገልጹ። ፈረንሳ ኣብ ወፍሪ ኣንጻር ሽበራ ከም ዝነጥፍ ዝገለጸቶ ኣሃዱ ሓይሊ ባሕሪ ናብ ዞባ ማእከላይ ምብራቕ ምልኣኻ፣ ኣብቲ ዞባ ተኸሲቱ ንዘሎ ዘይርጉእ ኩነታት መሊሱ ዘጋድድ ምዃኑ ምስቲ ከባቢ ቅርበት ዘለዎም ወገናት ኣጠንቂቖም። እታ ሃገር ነፈርቲ እትስከም ዓባይ መርከብን ዛጊት ቁጽሮም ዘይተነጸረ ኣባላት ሓይሊ ባሕርን ዝሓለፈ ወርሒ ጥሪ ናብቲ ዞባ ምልኣኻ ዝፍለጥ ኮይኑ፣ ኣብቲ ከባቢ ኣብ ዝካየድ ቃልሲ ኣንጻር ሽበራ ዝተሓሓዝ ምዃኑ እያ እትሕብር። ይኹን እምበር፣ ሃገራት እቲ ዞባ ነቲ ስጉምቲ ብኣግኡ ከም እተቓወምኦ ጸብጻባት ይጠቕሱ። እቲ ወተሃደራዊ ወፍሪ ክሳብ ዝመጽእ ወርሒ ሚያዝያ ከም ዝቕጽል ሰብ መዚ ፈረንሳ ምሕባሮም ኣይርሳዕን። ቅልውላው ዞባ ማእከላይ ምብራቕ ኣብዚ እዋን እዚ ናብ ዝኸፍአ ደረጅኡ ዓሪጉ ብምህላዉ፣ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ነፈርቲ እትስከም መርከብ ፈረንሳ ናይ ማእከላይ ምብራቕ ወፍሪ ድሕሪ ምዝዛማ፣ ንተመሳሳሊ ተልእኾ ናብ ኣትላንቲካዊ ውቅያኖስ ከተምርሕ መደብ ኣሎ። ኣብ ከቢድ ጸጥታዊ ስግኣት እትርከብ ምዕራብ ኣፍሪቃዊት ሃገር ማሊ፣ ኣብዚ ዓመት እዚ ንቁጽሪ ሰራዊታ ብ50 ሚእታዊት ክብ ክተብሎ መደብ ከም ዘለዋ ሓቢራ። ቀንዲ ዕላማ እቲ ውጥን ተኸሲቱ ንዘሎ ሽበራዊ ተርእዮታት ንምቅላስ ምዃኑ ሰብ መዚ እታ ሃገር ኣፍሊጦም። ብመሰረት እቲ ሓበሬታ፣ እታ ሃገር ኣብ ቀረባ ኣዋርሕ ልዕሊ 10,000 ሓደስቲ ወተሃደራት ክትከትብ ምዃና እዩ ዝቃላሕ ዘሎ። ጸጥታዊ ዘይምርግጋእ ማሊ ንምህዳእ ብፈረንሳ ዝምራሕ ዓቃብ ሰላም ሰራዊት ተዋፊሩ እኳ እንተሎ፣ ኩነታት እታ ሃገር ከህድእ ከም ዘይከኣለ ጸብጻባት የረድኡ። ብኣንጻሩ፣ እቲ ግዳማዊ ምትእትታው ነቲ ኩነታት መመሊሱ የጋድዶ ከም ዘሎ እዮም ወተሃደራውያን ተንተንቲ ዝሕብሩ። ካብቲ ዞባ ከይወጻና፣ ሰራዊት ጫድ ሽበራውያን ንምድምሳስ ምስ ናይጄርያ ኣብ ዘዳውባ ከባቢታት ሰፊሕ ወተሃደራዊ ስርሒት ከም ዝጀመረ ኣፍሊጡ። እቲ ሰራዊት ነዚ ስጉምቲ እዚ ዝወስድ ዘሎ፣ ኣብ ሳልስቲ እዚ ኣብቲ ከባቢ ብዝተኻየደ ሽበራዊ መጥቃዕትታት ሰለስተ ወተሃደራት ዝርከብዎም ሓያሎ ዜጋታት ጫድ ድሕሪ ምቕታሎም እዮም። ዛጊት ተኻይዱ ብዘሎ ስርሒት ልዕሊ 20 ሽበራውያን ከም እተቐትሉ እዮም ኣዘዝቲ ሰራዊት እታ ሃገር ዝሕብሩ። ጸጥታዊ ስግኣት ካብ ዝረኣየለን ሃገራት ዞባ ምዕራብ ኣፍሪቃ ዝኾነ ጫድ፣ ምስቲ ኣንጻር ሽበራውያን ንምቅላስ ኣብቲ ዞባ ዝቖመ ብጉጅለ ሓሙሽተ ዝፍለጥ ወተሃደራዊ ልፍንቲ ተጸንቢራ ከም ዘላ ጸብጻባት ይጠቕሱ። እንተኾነ ግና፣ እቲ ንማሊ ቡርኪና ፋሶ፣ ጫድ፣ ኒጀርን ሞሪታንያን ዝሓቁፍ ወተሃደራዊ ልፍንቲ ብሰንኪ ዋሕዲ ባጀትን ካልእ ጸገማትን ከምቲ ዝድለ ኣድማዒ ከም ዘይኮነ እዩ ዝሕበር። ምውጻእ ብሪጣንያ ካብ ኤውሮጳዊ ሕብረት ንኤውሮጳ ብሓፈሻ፣ ነቲ ሕብረት ድማ ብፍላይ ታሪኻዊ መጠንቀቕታ ምዃኑ ፕረዚደንት ፈረንሳ ኢማኑኤል ማክሮን ገሊጹ። እቲ ስጉምቲ ሓያል ኤውሮጳ ንምፍጣር ክካየድ ንዝኽእል ጻዕሪ ዘቆናጽብ ምዃኑ እዩ ፕረዚደንት ማክሮን ብ31 ጥሪ ሓቢሩ። ኤውሮጳዊ ሕብረት ተዳኺሙ ከም ዘሎ ክምጉት ዝጸንሐ ፕረዚደንት ኢማኑኤል ማክሮን፣ ምውጻእ ብሪጣንያ ኣብቲ ሕብረት ተወሳኺ ሃስያ ክፈጥር ምዃኑ እዩ ኣረዲኡ። እቲ ናይ ምውጻእ ስጉምቲ ንኻልኦት ኣባል ሃገራት መንገዲ ከይከፍት ሓያሎ ወገናት ስግኣቶም ይገልጹ ኣለዉ። ብሪጣንያ ድሕሪ 47 ዓመታት ካብ ኣባልነት ኤውሮጳዊ ሕብረት ምውጻኣ፣ ንዓኣ ይኹን ነቲ ሕብረት ኣሉታዊ ፖለቲካውን ማሕበረ ቁጠባውን ጽልዋታት ከም ዘለዎ እዮም ክኢላታት ዝጠቕሱ። ብመሰረት ሓበሬታ ክኢላታት፣ ድሕሪ ምውጻእ ብሪጣንያ ቁጠባ ኤውሮጳዊ ሕብረት ብ15 ሚእታዊት ከንቆልቁል ከም ዝኽእል ግምታት ኣሎ። እዚ ከምዚ ኢሉ እንከሎ፣ ምውጻእ ሃገሮም ካብቲ ሕብረት ዘሐጎሶም ሓያሎ ብሪጣንያውያን ብ31 ጥሪ ኣብ ጎደናታት ለንደንን ካልኦት ከተማታትን ወጺኦም ሓጎሶም ክገልጹ እንከለዉ፣ በቲ ስጉምቲ ዘይተሓጎሱ ብርክት ዝበሉ ካልኦት ድማ ናይ ተቓውሞ ሰልፍታት ኣካይዶም። ናይ መወዳእታ ዜና። ምምሕዳር ፕረዚደንት ዶናልድ ትራምፕ ኣብ ሳልስቲ እዚ ንትካል ኒውክሌሳዊ ጸዓት ኢራን ዒላማ ዝገበረ ሓድሽ እገዳ ኣጽኒዑ። እዚ ሓድሽ ስጉምቲ ንላዕለዎት ሰብ መዚ ናይቲ ትካል እውን ከም ዘጠቓልል ክፍሊ ግምጃ ኣሜሪካ ኣፍሊጡ ኣሎ። ነዚ ሓድሽ እገዳ ዝኾነነት ኢራን፣ ኒውክሌሳዊ መደባታ ብዝሓየለ መልክዑ ክትቅጽሎ ዝደፋፍእ ምዃኑ ሓቢራ። ፕረዚደንት ትራምፕ ኣቐዲሙ ንጽላታት መጓዓዝያ ኣየርን ባሕርን ኢራን ዒላማ ዝገበረ እገዳታት ምጽንዑ ጸብጻባት የረድኡ። ዲፕሎማስያዊ ዝምድና ኣሜሪካን ኢራንን፣ ብፍላይ ምምሕዳር ፕረዚደንት ትራምፕ ካብ ኒውክሌሳዊ ስምምዕ ኢራን ድሕሪ ምስሓቡ፣ መሊሱ ከም ዘንቆልቆለ ዝፍለጥ እዩ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜና ተዛዚሙ ኣሎ። ብሩኽ ለይቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ትማሊ ዓርቢ ቀጺሉ ነይሩ። ኣብ ሰዓታት ቅድሚ ቀትሪ ኣብ ዝተኻየደ ውድድር ካልኣይ ደረጃ ደቂ ኣንስትዮ 20 ኪሎ ሜተር እየን ሸፊነን። እቲ ውድድር ከኣ ብሓላፊ መሰረታዊ ትምህርቲ ዞባ ማእከል መምህር መስፍን ወልደስላሰ ተመሪቑ ተኸፊቱ። ኣብቲ ውድድር ድማ ቀዳመይቲ ሚካል ሰሎሞን ካብ ቤት ትምህርቲ ጻዕዳ ክርስትያን ዕውቲ ክትከውን ከላ፣ ሳሮን ተኽለ ካብ ጻዕዳ ክርስትያን፣ ፍትሓዊት ተኽሉ ካብ ኢብራሂም ሱልጣን፣ ቅሳነት ኣማኑኤል፣ ፍትሓዊት የማነ ክልቲኤን ካብ ጻዕዳ ክርስትያን፣ ዕድል ረዘነ ካብ ማይ ነፍሒ ካብ ቀዳማይ ክሳዕ ሻድሻይ ብምውጻእ ተዓዊተን። ኣብ ተመሳሳሊ ውድድር ደቂ ኣንስትዮ ማእከላይ ደረጃ እውን ናይ 20 ኪሎ ሜተር ርሕቀት እየን ኣካይደን። በዚ መሰረት ቀዳመይቲ ሮማና ጉዕሽ፣ ካልኣይቲ ትዕግስቲ ፍስሃየ፣ ሳልሰይቲ ቤትኤል ፍስሃየ፣ ሰለስቲኤን ካብ በሪኽ፣ ራብዐይቲ ቅሳነት ክፍሎም ካብ ጋላ ነፍሒ፣ ሓምሸይቲ ኤልዳና በረኸት ካብ ደቡባዊ ምብራቕ፣ ሻድሸይቲ ድማ ዳናይት ረዘነ ካብ በሪኽ ዕዉታት ኮይነን። ብናይ ሰለስቲኡ መድረኽ ሮማና ጉዕሽ ካብ በሪኽ ብ29 ነጥቢ ዕውቲ ክትከውን፣ ካልኣይቲ ትዕግስቲ ፍስሃየ ካብ በሪኽ ብ28 ነጥቢ፣ ሳልሰይቲ ቤትኤል እስቲፋኖስ ካብ በሪኽ ብ23 ነጥቢ ብምሓዝ ንውድድር ዛዚመን ኣለዋ። ብጋንታ ቀዳመይቲ ንኡስ ዞባ በሪኽ፣ ካልኣይቲ ንኡስ ዞባ ጋላ ነፍሒ፣ ሳልሰይቲ ንኡስ ዞባ ሰሜናዊ ምዕራብ ኮይነን። ኣብ ናይ ደቂ ተባዕትዮ ማእከላይ ደረጃ ናይ 40 ኪሎ ሜትር ውድድር እዩ ተሰሪዑሎም። ነዞም ተቐዳደምቲ ኸኣ ሓላፊ ባህልን ጥዕናን ስፖርትን ሚኒስትሪ ትምህርቲ ዞባ ማእከል መምህር እስቲፋኖስ ገብረሃዋርያ ተመሪቑ ፋኒዎም። ኣብዚ ውድድር ከኣ ፍጹም ብርሃን ሙሉጌታ ካብ ሰሜናዊ ምዕራብ ተዓዊቱ። ካልኣይ ዮሴፍ ኣለም ካብ ሰሜናዊ ምዕራብ፣ ሳልሳይ ዮናስ በረኸት ካብ በሪኽ፣ ራብዓይ ናሆም ምሕረታብ ካብ ደቡባዊ ምዕራብ፣ ሓምሻይ ሃኒባል ወልደትንሳኤ ካብ ደቡባዊ ምዕራብ ብምዃን ንውድድሮም ዛዚሞም። ብናይ ሰለስቲኡ መድረኻት ውድድር ቀዳማይ ዮሴፍ ኣለም ካብ ሰሜናዊ ምዕራብ ብ28 ነጥቢ፣ ካልኣይ ዮናስ በረኸት ካብ በሪኽ፣ ሳልሳይ ፍጹም ብርሃን ሙሉጌታ ካብ ሰሜናዊ ምዕራብ ክኾኑ እንከለዉ፣ ብጋንታ ድማ ቀዳመይቲ ንኡስ ዞባ ሰሜናዊ ምዕራብ፣ ካልኣይቲ ንኡስ ዞባ በሪኽ፣ ሳልሰይቲ ንኡስ ዞባ ደቡባዊ ምዕራብ ኮይነን። እዚ ውድድራት ሎሚ ቀዳም ኣብ ዕረፍቲ ድሕሪ ምውዓል ሰንበት ተቐዳደምቲ ካልኣይ ደረጃ ኣብ ሰዓታት ቅድሚ ቀትሪ ኣብ ከባቢ መቓብር ሓርበኛታት ዘካየዶ ውድድራት ክዛዘም እዩ። ብምኽንያት መበል 30 ዓመት ዝኽሪ ስርሒት ፈንቅል ኣብ ከተማታት ኣስመራን ባጽዕን ውድድራት ምህናጽ ኣካላት ክካየድ እዩ። እዚ ናይ ነዊሕ ዓመታት ሰረት ዘለዎ ዓይነት ስፖርት ኣብ ዝሓለፈ እዋናት ብዝተፈላለዩ ምኽንያታት ንጡፍ ዝኾነ ውድድራት ከካይድ እኳ እንተዘይጸንሐ፣ ኣብዚ እዋን ግን ብሓድሽ ኣወዳድባ ተበጊሱ ከም ዘሎ እዩ ወደብቲ ናይቲ ውድድር ዝገልጹ። ብመሰረት ተረኺቡ ዘሎ ሓበሬታ ከኣ እቲ ውድድር ን8 ለካቲት ኣብ ከተማ ባጽዕ ኣብ ሰዓታት ቅድሚ ቀትሪ ክካየድ መደብ እኳ እንተለዎ፣ ናይ ቅድመ መጻረዪ ውድድራት ግን ኣብ ከተማ ኣስመራ ን6 ለካቲት ከካየድ ምዃኑ ዝረኸብናዮ ሓበሬታ የረድእ። እዚ ኣብ ናይ ሎሚ ዓመት ዝኽሪ ስርሒት ፈንቅል ዝሳተፉ ትካላት መህነጺ ኣካላት ኣብ ኣስመራ ዘለዋ ሰለስተ ትካላት ማለት ጂምናዝዩም ሃገራዊ ማሕበር መንእሰያት ተማሃሮ ኤርትራ፣ ጂምናዝዩም ሃገራዊ ማሕበር ደቂ ኣንስትዮ ኤርትራ፣ ከምኡ እውን ጂምናዝዩም ዩኒቨርሳል ማለት ዳዊት ኣባዲ ኮይነን ኣብ ሰለስተ ምድባት ዝተኸፋፈሉ 35 ተወዳደርቲ ከኣ ቀሪበን ከም ዘለዋ እዩ እቲ ዝረኸብናዮ ሓበሬታ ወሲኹ ዘረድእ። ግጥማት ፕሪምየር ሊግ እንግሊዝ ሎሚ ቀዳም ብዝተፈላለዩ ጸወታታት ቀጺሉ ነይሩ። ሎሚ ፈለማ ዝተራኸባ ክለባት ከኣ ሌስተርን ቸልሲን እየን ነይረን። ኣብ ናይ ቅድሚ ዕረፍቲ ጸወታ ከኣ እዘን ክልተ ክለባት ሸቶ ከየመዝገባ እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ብወገን ክልቲኤን ክለባት ኣርባዕተ ሸቶታት እዩ ተመዝጊቡ። ኣብ መበል 46 ደቂቕ ቸልሲ ካብ ሮድሪገር መሪሕነት ዘትሓዘ ሸቶ ክትረክብ እንከላ፣ ሌስተር ከኣ ኤዶን ጌተን ኣብ መበል 54 ደቂቕ ካብ ባርስነስ ብዝረኸበታ ሸቶ ክትመዓራረ ክኢላ እያ። እንደገና ሌስተር ኣብ መበል 64 ደቂቕ ካብ ቺልዌል ናብ መሪሕነት ዘደየበታ ሸቶ እኳ እንተረኸበት፣ ቸልሲ ኣብ መበል 71 ደቂቕ ካብ ተኸላኻሊያ ሮድሪገር ደጊማ ካልኣይቲ ሸቶ ብምርካባ እቲ ግጥም ብናይ ሓባር ዓወት 2 ብ2 ተዛዚሙ። ክቡራት ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም። ሰላም።